ዜና ብዝርዝር። ሃገራዊ ኮንፌደሬሽን ሞያዊ ማሕበራት ምስ ሃገራዊ ኮንፌደሬሽን ሰራሕተኛታት ኤርትራ ዝጸንሖ ክልቲኣዊ ዝምድናታት ንምሕያል ዝሕግዝ ርክብ ብመንገዲ ላዕለዋይ ልኡኹ ኣካይዱ ምንባሩ ዝዝከር እዩ። ብርሃነ ዓንደ መስቀል እቲ ላዕለዋይ ልኡኽ ኣብ ኤርትራ ኣብ ዝጸንሓሉ መዓልትታት ኣመልኪቱ ንዝሃቦ ርእይቶ ሻም ተወልደ ከቕርቦ እዩ። ኣብ ኤርትራ ናይ ስራሕ ዑደት ከካይድ ዝጸንሐ ልኡኽ ጉጅለ ኣህጉራዊ ኮንፌደሬሽን ሞያዊ ማሕበራት ኣብ ዑደቱ ሓቀኛ ምስሊ ኤርትራን ንጥፈታት ሃኮሰአን ከም እተዓዘበ ኣነጺሩ። ምኽትል ዋና ጸሓፊ ኣህጉራዊ ኮንፌደሬሽን ሞያዊ ማሕበራት ሚስተር ቺበበ ዌሊንግቶን ንኤሪና ኣብ ዝሃቦ ሓበሬታ፣ ንብድሆታት ሞያዊ ማሕበር ኣብ ልዕሊ ሃኮሰ ዝቐረበ ክሲ ግዱድ ዕዮን ጉዳይ ዶብ ኤርትራን ኢትዮጵያን ናብ መዓልብኡ ንምብጻሕ ክግበር ዝግብኦ ጻዕርታትን ብዝምልከት ምስ ላዕለዎት ሰበ ስልጣን መንግስትን ኣብ ኤርትራ ዝመደበሮም ዲፕሎማሰኛታትን ተራኺቡ ከም ዝዘተዩ ኣብሪሁ። Firstly, our colleagues were in our offices in Brussels, advising us of the situation back home and also inviting us to have an in loco inspection of the reality on the ground vis-à-vis the challenges in country and the issues that we have been grappling with at international level. One, the issue of the conflict by the border region and the issue of the accusations in terms of the perceived or real forced labor, which had become an international issue, particularly at the International Labour Organization. So this is why we had to come here. ተራ ሃኮሰ ኣብ ኣህጉራዊ ኮንፌደሬሽን ሞያዊ ማሕበራት ንጡፍን ሓያልን ምዃኑ ዝገለጸ ሚስተር ዌሊንግቶን፣ ኣብ ኤርትራ ኣብ ዝጸንሓለን መዓልታት ንዝነበረ ግጉይ መረዳእታ ዝመንቀሊኡ ጸገማት ኣብ ምፍታሕን ሓባራዊ መረዳእታ ኣብ ምዕባይን ሓጋዚ ምንባሩ ብምንጻር፣ ንትግባረ ናይ መወዳእታን ቀያድን ብይን ኮሚሽን ዶብ ኤርትራን ኢትዮጵያን ከም ዝጽዕር ኣረጋጊጹ። ዋና ጸሓፊ ኣህጉራዊ ኮንፌደሬሽን ሞያዊ ማሕበር ዞባ ኣፍሪቃ ሚስተር ኣዱ ኣማንኩዋህ ብወገኑ፣ በብእዋኑ ኣብ ልዕሊ ኤርትራ ክቐርብ ዝጸንሐ ጸብጻባት መንቀሊ ዘይብሉ ጸለመ ምዃኑ ክርዳእ ከም ዝኸኣለ ብምሕባር፣ ነዚ ንምእራም ከም ዝሰርሕ ገሊጹ። Visit here has given me a better picture, I think, of the situation in Eritrea and the challenges that face the people of Eritrea. And I think that the conditions have been created for us to strengthen our relationship with the National Confederation of Eritrean Workers. ዝረኩም ብርሃነ ዓንደ መስቀል ከምኡውን ሻም ተወልደ። ኣብ ካልእ ዜና ምስ ነብል፣ ኣብ ምዕባለ ጽላት ቱሪዝም ልዑል ኣበርክቶ ዘለዎም ጥንታውያን ህንጻታት ከተማ ከረን ንምጽጋን ህጹጽ ቆላሕታ ክግበር ሓላፊ ክፍሊ ቱሪዝም ዞባ ዓንሰባ ኣቶ ሞጎስ ኣስጎዶም ኣዘኻኺሩ። ኣብ ከተማ ከረን ነዊሕ ዕድመ ዘለዎምን ኣሰር መግዛእቲ ኢጣልያን ቱርክን ዝኾኑን ልዕሊ 100 ጥንታውያን ህንጻታት ከም ዘለዉ ዝሓበረ ኣቶ ሞጎስ፣ ዛጊት ንመንበሪ ኣብያተ ጽሕፈትን ንግዳዊ ትካላትን ዘገልግሉን ዕቱብ ክትትልን ክንክንን ዘይግበረሎምን ብምዃኖም፣ ቀጻልነቶም ኣብ ሓደጋ ኣትዩ ስለ ዝርከብ፣ ዝምልከቶ ኣካል ህጹጽ ስጉምቲ ክወስድ ተላብዩ። ቀንዲ ዕላማ ቤት ጽሕፈት ሚኒስትሪ ቱሪዝም ዞባ ዓንሰባ፣ ቱሪዝማዊ ሰሓብነት ዘለዎም ጥንታውያን ኣብያተ ክርስቲያን፣ ገዳማት፣ ኣሰራት መግዛእታውያን ሓይልታት ዝኾኑ ድፋዓትን መቓብርን፣ ኣብ ታሪኽ ሰውራ ኤርትራ ፍሉይ ታሪኽ ዘለዎም ድፋዓት፣ ባህሪ ዝዓደሎ ፍሉይ ተፈጥሮን ካልእ ጸጋታትን ብምልላይ በጻሕቲ ከም ዝዕዘብዎ ምግባርን፣ ከምኡ ድማ ኣብቲ ዞባ ንዘለዋ ልዕሊ 800 ትካላት ወሃብቲ ብቕዓተንን ጽፈተንን ንምክትታልን ኮይኑ፣ ኣውፈርቲ ንምትብባዕ ብቐጻሊ ይሰርሓሉ ከም ዘሎ ሓቢሩ። ዞባ ዓንሰባ ዘለዎ ባህርያውን ታሪኻውን ጸጋታት ንበጻሕቲ ሰሓቢት እያ ዝበለ ኣቶ ሞጎስ ኣብ መወዳእታ፣ ኣብ ዝሓለፉ ሽዱሽተ ኣዋርሕ ልዕሊ 180,000 ካብ ውሽጢ ሃገር፣ 300 ድማ ካብ ሃገራት ሱዳን፣ ዓዲ እንግሊዝ፣ ኢጣልያን ጀርመንን ንዝመጹ በጻሕቲ ከም ዘአንገደትን 43 ሚልዮን ናቕፋ ኣታዊ ከም ዝተረኽበን ኣብሪሁ። ብምውህሃድ ምምሕዳር ንኡስ ዞባ ሻምብቆን ሃማመተኤ እቲ ንኡስ ዞባን ዋዕላ ሽማግለ ኣዕሩኽ መንእሰያት ከባቢ ኣብ ሓውሲ ከተማ ሻምብቆ ተቓኒዑ። ኣቦ ወንበር ሃማመተኤ ኣቶ ሳልሕ ኣሕመዲን ኣብቲ ኣጋጣሚ ኣብ ዘስምዖ ቃል፣ መንእሰይ ዓንዲ ሕቖ ሃገር ስለ ዝኾነ፣ ሓላፍነታውያንን ሃገራውያንን መንእሰያት ንምኹስኳስ ሓላፍነት ኩሉ ዜጋ ምዃኑ ብምጥቃስ፣ ንምድንፍዑ ዕቤትን ምዕባለን ንጥፈታት መንእሰያት ከባቢ ውሁድ ጻዕርታት ከም ዘድሊ ኣገንዚቦም። ኣመሓዳሪ ንኡስ ዞባ ሻምብቆ ኣቶ ተስፋይ ባይራይ ብግዲኡ፣ እቲ ዋዕላ ንንጥፈታት መንእሰያት ከባቢ ኣብ ምሕያል ሓጋዚ ክኸውን ዘሎ እምነት ብምግላጽ፣ ኣብ ምብግጋስ ዝርከብ ማእከል መንእሰያት ንኡስ ዞባ ኣብ ዝሓጸረ ግዜ ጉድለታቱ ተማሊኡ እናተዘናግዑ ዝመሃርሉ ማእከል ንምግባሩ ክስራሕ ምዃኑ ሓቢሩ። ኣቦ መንበር ኣዕሩኽ መንእሰያት ንኡስ ዞባ ሻምብቆ ኣቶ ሰሎሞን ተስፋይ ንንጥፈታት ማሕበር ኣመልኪቱ ኣብ ዘቕረቦ ጸብጻብ፣ ኣብቲ ንኡስ ዞባ መንእሰያት እንዳተዘናግዑ ዝንባሌታቶም ዘላልዩሉን ትምህርቲ ዝቐስሙሉን ምቹእ ባይታ ከም ዘይጸንሐ ብምምልካት፣ ህዝቢ እቲ ከባቢ ነቲ ኩነታት ተገንዚቡ ኣብ መንእሰያት ደቁ ወፍሪ ከካይድን ተበጋጊሱ ንዘሎ ማእከል መንእሰያት ንምዕዋት ደገፉን ሓገዙን ከሐይልን ተላብዮም። ዕላማ እቲ ዋዕላ ኣቐዲማ ዝቖመት ሽማግለ ከተካይዶ ዝጸንሐት ንጥፈታት ብምግምጋምን ንመጻኢ ዝሓሸ ኣገባብ ኣሰራርሓ ብምትእትታውን ንመንእሰያት ውዳቤኦም ሞያዊ፣ ባህላውን ስፖርታውን ንጥፈታቶም ንምሕያልን ምዃኑ ተገሊጹ። ኤርትራውያን ነበርቲ ለንደን ዓባይ ብሪጣንያ ንሃገራዊ ማሕበር ኣእምሮኣውን ምዕባለኣውን ስንክልናን ኤርትራ 3,000 ፓውንድ ኣበርኪቶም። እቲ ሓገዝ ኣብ ከተማ ለንደን ዝርከቡ ወለዲ ናይ ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ዝተበርከተ ምዃኑ ዝሓበረ ካብ ለንደን ዝመጸ ኣቶ ፍጹም ነጋሽ ብወገኑ፣ ንክብደት እቲ ጾር ተገንዚቦም ነቲ ማሕበር ንምሕያል ቀጻሊ ሓገዛት ከም ዝገብሩ ኣረጋጊጾም። ኣቦ መንበር ሃገራዊ ማሕበር ኣእምሮኣውን ምዕባለኣውን ስንኩላን ኤርትራ ኣቶ ብርሃነ ቦኽረጽዮን ንኤሪና ኣብ ዝሃቦ ሓበሬታ፣ ኣፍልጦ ሕብረተሰብ ኣብቲ ዓይነት ስንክልና እናዓበየ ይመጽእ ምህላው ብምብራህ፣ እዚ በብእዋኑ እናዓበየ ዝመጽእ ዘሎ ተሳትፎን ነቲ ማሕበር ዘሐይል ወፈያታትን ድማ መርኣያ ናይቲ ንቕሓት ምዃኑ ኣረዲኦም። ኣቶ ብርሃነ ኣስዒቡ፣ ጾርቲ ሕማም ኣብ ወለዲ ጥራይ ዝሕጸር ዘይኮነ፣ ተሳታፍነት መላእ ሕብረተሰብ እውን ዝሓትት ምዃኑ ብምብራህ፣ ኣብ ውሽጥን ወጻእን ዝርከቡ ዜጋታት ነዚ ተረዲኦም ንዝገብርዎ ዘለዉ ሓገዛት ብምምስጋን፣ እቲ ናይ ምድግጋፍ ንጥፈታት ብዝሓየለ ክቕጽል ጸዊዖም።